ሰላም ክቡራት ተኸታተልቲ ዳስና ኤክስትራ፣ ንሎሚ 27 ለካቲት 2023 ኣብ ዝተዳለወ ዜናታት፣ ኣብ ዓዲ ጥልያን መርከብ ስደተኛታት ብምጥሓላ ዛጊት 59 ሰባት ህይወቶም ስኢኖም ምህላዎም ምግላጹ፣ ኢትዮጵያ ፈኮስቲ ኣጽዋራት ከተፍርም መደብ ከም ዘለዋ ምሕባሩ፣ ኣብ ሆላንድ ዝምቕማጦም 191 ኤርትራውያን ምስክርነቶም ሂቦም ምህላዎምን፣ ኤምባሲ ኤርትራ ኣብ ሆላንድ ብዛዕባ ዝቐረበ ክሲ ዝሃቦ መልሲ ዝገልጽ ሓበሬታን፣ ሕብረት ኣፍሪቃ ፕሬዚደንት ቱኒዝያ ንዝሃቦ ዓሌታዊ ጽልኢ ዘለዓዕል መደረ ምኹናኑን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ከባቢ ደቡብ ዓዲ ጥልያን ኣብ ዝርከብ ባሕሪ ስደተኛታት ጽዒና ዝነበረት መርከብ ድሕሪ ምጥሓላ 12 ህጻናት ዝርከብዎም ብውሕዱ 59 ስደተኛታት ክሞቱ እንከለዉ፣ ካልኦት ዓሰርታት ደሃዮም ጠፊኡ ከም ዘሎ ተገሊጹ። እታ መርከብ ኣብ ከባቢ ካላብሪያ ኣብ ገማግም ባሕሪ ናብ እትርከብ ከተማ ክሮንቶነ ክትጽጋዕ ኣብ ዝፈተነትሉ እያ ተሰባቢራ። ኣብታ መርከብ ብውሕዱ 150 ሰባት ተሳፊሮም ከም ዝነበሩ ካብቲ ሓደጋ ዝደሓኑ ሰባት ገሊጾም። ብዙሓት ካብቶም ግዳያት ካብ ሕማቕ ኩነታት ዝሃደሙ ከም ዝኾኑ ፕሬዚደንት ዓዲ ጥልያን ተዛሪቡ ኣሎ። ናብ ቦታ ሓደጋ ዝበጽሐ ሚኒስተር ውሽጣዊ ጉዳያት ማቲዮ ፒያንቶዶሲ ዛጊት ኣስታት 30 ሰባት ጠፊኦም ክህልዉ ከም ዝኽእሉ ገሊጹ። ኣብ መንጎቶም መይቶም ዝተረኽቡ ስደተኛታት ናጽላ ሒደት ኣዋርሕ ከም ዝነበረ ማዕከናት ዜና ዓዲ ጥልያን ሓቢረን። ኣብቲ ቦታ ኣብ ዝርከብ መዘናግዒ ገማግም ባሕሪ ሬሳታት ይርከብ ከም ዘሎ እውን ብተወሳኺ ተፈሊጡ ኣሎ። ድሕሪ እቲ ፍጻመ ሓምቢሶም ናብ ገማግም ባሕሪ ክበጽሑ ዝኸኣሉ 80 ሰባት ብህይወት ከም ዝተረኽቡ ሓለዋ ባሕሪ ዓዲ ጥልያን ገሊጹ። እታ ጃልባ ኣብ ዝተሰባበረትሉ እዋን ተሳፊሮማ ዝነበሩ ሰባት ክንደይ ምዃኖም ብንጹር ዝፍለጥ እኳ እንተዘይኮነ፣ ሰራሕተኛታት ህይወት ኣድሕን ንማዕከን ዜና ኣጃንስ ፍራንስ ፕረስ ኣብ ዝሃብዎ መግለጺ ግን ልዕሊ 200 ሰባት ተጻዒኖም ከም ዝነበሩ ገሊጾም ኣለዉ። እዚ ማለት ድማ ልዕሊ 60 ሰባት ደሃይ የብሎምን። ይኹን እምበር ብልክዕ ቁጽሪ ተሳፈርቲ ናይታ መርከብ ስለ ዘይፍለጥ ካብ 150 ክሳብ 200 ይበጽሑ እዩ ዝበሃል ዘሎ። እታ ቅድሚ ሒደት መዓልታት ካብ ቱርኪ ዝተበገሰት መርከብ ካብ ኣፍጋኒስታን፣ ፓኪስታን፣ ሶማልን ኢራንን ዝመጹ ተጓዓዝቲ እያ ጽዒና ነይራ። ካብ ግጭት፣ ድኽነትን ስርዓታት ሃገሮምን ንኽሃድሙ በብዓመቱ ኣሽሓት ሰባት ካብ ኣፍሪቃ ናብ ዓዲ ጥልያን ይሰግሩ እዮም። እዛ ብሰንኪ ሕማቕ ኩነታት ኣየር ምስ ኣኻውሕ ድሕሪ ምግጫዋ ዝተበታተነት መርከብ ድሕሪ ዝሰዓበ ሓደጋ ብምድርን ብባሕርን ዓብዪ ስርሒት ኣድሕን ህይወት ከም ዝተበገሰ ይግለጽ ኣሎ። ዝተዘርግሐ ቅንጥብጣብ ቪድዮታት ካብቲ ስብርባር ኣካላት እታ መርከብ ዝወጸ ዕንጨይቲ ኣብ ገማግም ባሕሪ ከንሳፍፍ እንከሎ እዩ ዘርኢ። ካብቲ ሓደጋ ዝደሓኑ ሰባት ኣብ ትሕቲ ኮበርታ ተገምጊሞም ሰራሕተኛታት ቀይሕ መስቀል ክከታተልዎም ይረኣዩ፣ ገለ ድማ ናብ ሆስፒታል ተወሲዶም ኣለዉ። ከንቲባ ከተማ ክሩቶ ኣንቶኒዮ ሴራሶ ከምዚ ዓይነት ትራጀዲ ፈጺሙ ተራእዩ ኣይፈልጥን ክብል ንራይ ኒውስ ሓቢሩ። ሓደ ካብቲ ሓደጋ ዝደሓነ ሰብ ብክሲ ዘይሕጋዊ ምስግጋር ስደተኛታት ኣብ ትሕቲ ቀይዲ ከም ዝኣተወ ፖሊስ ሓቢሩ ኣሎ። ዋሕዚ ስደተኛታት ናብ ዓዲ ጥልያን ንምዕጋት ብዝኣተወቶ መብጽዓ ዝተመርጸት ቀዳመይቲ ሚኒስተር ጆርጅያ ሜሎኒ ዝተሰምዓ ዓሚቕ ሓዘን ብምግላጽ ንኣሰጋገርቲ ደቂ ሰባት ወቒሳ ኣላ። ሚኒስተር ቁጠባ ዓዲ ጥልያን ነበር ካርሎ ካላንዳ ኣብ ማእከል ባሕሪ ኣብ ሓደጋ ዝወደቑ ሰባት ብዝኾነ ይኹን ዋጋ ክድሕኑ ከም ዘለዎም እኳ እንተገለጸ፣ ዘይሕጋውያን መስመር ስደተኛታት ግና ክዕጸዉ ኣለዎም ኢሉ። ፕሬዚደንት ኮሚሽን ኤውሮጳ ኡርሱላ ፎንደርላይን በቲ ፍጻመ ኣመና ምሕዛና ብምግላጽ፣ ህይወት ንጹሃን ስደተኛታት ምጥፍኡ ትራጀዲ ኢላ። ንሳ ናብ ኤውሮጳ ዝግበር ጉዕዞ ስደት ንምብዳህ ሕግታት ሕቶ ዕቑባ ሕብረት ኤውሮጳ ንምምሕያሽ ጻዕርታትና ብዕጽፊ ምዕባይ ወሳኒ እዩ ክትብል ገሊጻ። እቶም ብዙሕ ግዜ ንመሰል ስደተኛታት ዝጣበቑ ርእሰ ሊቃነ ጳጳሳት ፍራንሲስ ነቶም ዝሞቱን ዝጠፍኡን ዝደሓኑን ይጽልዩ ከም ዘለዉ ገሊጾም ኣለዉ። ሚኒስትሪ ምክልኻል ኢትዮጵያ ናይ ተተኮስቲ ፈኮስቲ ብረት ፍርያት ክጅምር ምዃኑ ኣፍሊጡ። እቲ ሚኒስትሪ ቅድሚ ሕጂ ምስ ሓደ ትካል መፍረ ኣጽዋር ሕቡራት ኢማራት ዓረብ ናይ ምርድዳእ ሰነድ ፈሪሙ እኳ እንተነበረ፣ እቲ ጠዋዙን ዝተባህለ ትካል ውዕሉ ስለ ዝሰረዘ፣ ነቲ ናይ መፍረ ትካል ንምምስራት ብውሽጣዊ ሓይሊ ክኸውን ምውሳኑ ኣፍሊጡ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ወርሒ ሰነ ናይ 2018 ምስ ሰበ ስልጣን ሕቡራት ኢማራት ዓረብ ኣብ ዝገበሮ ርክብ፣ ምድልዳል ናይ ምክልኻል ዓቕሚ ዝብል ሓደ ካብ ስምምዓቶም ከም ዝነበረ ይዝከር። ሚኒስትሪ ምክልኻል ኢትዮጵያ ከኣ ጓፋት ምስ ዝተባህለ ናይ ውሽጢ ሃገር መፍረ ትካል ብምትሕብባር ተተኮስቲ ፈኮስቲ ብረትን መቐየሪ ኣቑሑትን ንምፍራይ ምውሳኑ ኣፍሊጡ ኣሎ። በዚ መሰረት ናይቲ ፋብሪካ ናይ ምፍራይ ዓቕሚ ገምጋም ብምግባር ተወሰኽቲ ማሽነሪታት ዘድልዩሉ ክፍሊ ከኣ ድሮ ካብ ወጻኢ ሃገራት ተጠሊቦም ከም ዘለዉ ክፍለጥ እንከሎ፣ ሮኬት ንምስራሕ ዘኽእሉ መጽናዕትታት ከኣ ተወዲኦም ከም ዘለዉ እቲ ሚኒስትሪ ሓቢሩ። 6 ኣዋርሕ ኣብ ዘይመልእ ግዜ ልዕሊ 69,000 ወተሃደራት ከም ዘሰልጠነ ዝገልጽ ሚኒስትሪ ምክልኻል ኢትዮጵያ፣ ልዕሊ 2.6 ሚልዮን ዝተፈላለዩ ፈኮስቲ ተተኮስትን ብረትን ከፍሪ እንከሎ፣ 246 ሚልዮን ከኣ ማእከላይ ክብደትን ተተኮስቲ ኣጽዋርን ከም ዘፍረየ ይገልጽ። ብውሽጣዊ ቅልውላው ብሄር፣ ሃይማኖት፣ ውግእ ሓድሕድን ትሕመስ ዘላ ኢትዮጵያ፣ ንሰደድ ካብ እትልእኮም ኣጽዋራት ካብ መፋርቕ 2022 ጥራይ ልዕሊ 2.3 ቢልዮን ብር ኣታዊ ከም ዝረኸበት ሚኒስትሪ ምክልኻል እታ ሃገር ይገልጽ። ኣብ ሊብያ በሽሓት ዝቑጸሩ ኤርትራውያን ስደተኛታት ብዓለም ለኻዊ ደረጃ ዝንቀሳቐስ መርበብ ዘይሕጋዊ ምስግጋር ደቂ ሰባት ሕማቕ ኣተሓሕዛን በደላትን ከም ዝበጽሖም ኣገልግሎት ዓቃቢ ሕጊ ሆላንድ ሓቢሩ። ኣብቲ መስርሕ ከኣ እቶም ስደተኛታት ኣደዳ ምድጓን ሕማቕ ኣተሓሕዛን ክኾኑ እንከለዉ፣ ኣባላት ስድራ ቤቶም ድማ ገንዘብ ክኸፍሉ ይግደዱ ከም ዝነበሩ እቲ ዓቃቢ ሕጊ ሓቢሩ ኣሎ። ኣብ ሆላንድ ዝቕመጡ ግዳይ ዘይሕጋውያን ኣሰጋገርቲ ደቂ ሰባት ዝኾኑ 191 ኤርትራውያን ኣብ ዝሃብዎ ናይ ዓይኒ ምስክርነት፣ ኣብ ልዕሊኦም ሰፊሕ ምግሃስ ሰብኣዊ መሰላት ከም ዝተፈጸመ ተዛሪቦም። እቶም ኣብ ልዕሊኦም ናይ ሕነ ምፍዳይ ተግባራት ከይፍጸም ሽሞም ክግለጽ ዘይደለዩ ኤርትራውያን ስደተኛታት ኣብ ዝሃብዎ ቃል ምስክርነት፣ ኣብ ጉዕዞኦም በቶም ዘይሕጋውያን ኣሰጋገርቲ ደቂ ሰባት ኣብ ዝተፈላለየ ቦታታት ክዳጎኑ ተገዲዶም ከም ዝነበሩ፣ ቦታ ይኣኽሎም ስለ ዘይነበረ ድማ ገሊኦም ቀትሪ ገሊኦም ድማ ምሸት ተመቓቒሎም ይድቅሱ ከም ዝነበሩን፣ ክሳብ ዓመጽ ኣብ ልዕሊ ደቂ ኣንስትዮ ዝበጽሕ ግህሰት ሰብኣዊ መሰላት ኣብ ልዕሊኦም ከም እተፈጸመን እዮም መስኪሮም። እዞም ኤርትራውያን መሰኻኽር ብተወሳኺ ኣብቲ ተዳጒኖምሉ ዝነበሩ ማእከላት ብናይ ኣፍራስ ኩርማጅ ከምኡ ድማ ኣባትር ይቕጥቀጡ ከም ዝነበሩን፣ ገሊኦም ድማ እንዳተቐጥቀጡ እንከለዉ ዘርኢ ቪድዮ ተመሊኦም ከም ዝፈልጡን ሓቢሮም። ካብተን ቃለ ምስክርነተን ዝሃባ ደቂ ኣንስትዮ ኣብ ልዕሊአን ክሳብ ብቪድዮ ዝተመልአ ዓመጻት ከም ዝተፈጸመ ሓቢረን ኣለዋ። ድሕሪ እዚ ናይ ዓይኒ ምስክርነት እቲ ዓቃቢ ሕጊ ኣውጺኡ ኣብ ዘሎ ሓበሬታ ድማ፣ እቲ መርበብ ዘይሕጋዊ ምስግጋር ደቂ ሰባት ናብቶም ኣብ ሆላንድ ዝርከቡ ኣዝማድ ናይቶም ሒዞሞም ዝነበሩ ከይተረፉ ደዊሎም ገንዘብ የኽፍሉ ከም ዝነበሩን፣ ብድምር ከኣ ብሚልዮናት ዩሮ ዝቑጸር ኣታዊ ረኺቦም ክኾኑ ከም ዝኽእሉ ሓቢሩ። ሓላፊ ፕረስ ቤት ጽሕፈት ሃገራዊ ዓቃቢ ሆላንድ ኣብ ዝሃቦ ሓበሬታ፣ ስርዓተ ምዝመዛ ከም እተምሃዘ ኢና ንርኢ ዘለና። እዚ ድማ ሰባት ከም ኣቑሑት ዝሽየጡሉ ሞዴል ገበናዊ እቶት እዩ ክብል ተዛሪቡ። ዓቃቢ ሕጊ ሆላንድ ብዛዕባ መርበብ ዘይሕጋዊ ምስግጋር ደቂ ሰባት ካብ ዝፈልጥ ካብ 2018 ጀሚሩ፣ እቶም ሕጂ ኣብ ትሕቲ ቀይዲ ኣትዮም ዘለዉ ተወልደን ኪዳነን ኣብ ትሕቲ ራዳሩ ከም ዝጸንሑ እዩ ሓቢሩ። እዚ ከምዚ ኢሉ እንከሎ ድማ ኣብ ቲልበርግ ዩኒቨርሲቲ እትሰርሕ ሚርያም ፋን ራይሰን እትበሃል ተጣባቒት ሰብኣዊ መሰላት፣ እቶም ዘይሕጋውያን ኣሰጋገርቲ ደቂ ሰባት እቲ ዝፈጸምዎ ግህሰት ሰብኣዊ መሰላት በይኖም ከም ዘይኮነን፣ ኣብ መስርሕ ዘይሕጋዊ ምስግጋር ደቂ ሰባት መንግስቲ ኤርትራ ምትእትታው ኣለዎ ክትብል ድሕሪ ምኽሳሳ፣ ኣብ ዘሄግ ሆላንድ ብዝርከብ ኤምባሲ ኤርትራ ናይ ተቓውሞ መልሲ ተዋሂብዋ ኣሎ። ሚርያም ፋን ራይሰን ኣብቲ ክሳ፣ እቲ መርበብ ናይ ዘይሕጋዊ ምስግጋር ደቂ ሰባት ዕጹው ዝኾነ ስርዓት እዩ። እቶም ኣሰጋገርቲ ደቂ ሰባት ምስ ኣብ ኤርትራ ዝርከብ መንግስቲ ርክብ ዘለዎ ኣብ ሆላንድ ዝርከብ ሳልሳይ ኣካል እዮም ዝሰርሑ ክትብል ከሲሳ። ይኹን እምበር ኣብ ዘሄግ ሆላንድ ዝርከብ ኤምባሲ ኤርትራ ኣብ ዝሃቦ መልሲ፣ ነቲ ብሚርያም ፋን ራይሰን ዝቐረበ ክሲ ሙሉእ ብሙሉእ ከም ዝነጽጎ ብምሕባር፣ ኤርትራ ነቲ ኣብ ልዕሊ ዘይሕጋውያን ኣሰጋገርቲ ደቂ ሰባት ብዓቃቢ ሕጊ ሆላንድ ዝውሰድ ዘሎ ስጉምቲ ሙሉእ ብሙሉእ ከም ትድግፎ ገሊጹ። ሕብረት ኣፍሪቃ ፕሬዚደንት ቱኒዝያ ንዝሃቦ ዓሌታዊ ጽልኢ ዘለዓዕል መደረ ኮኒኑ። እቲ ሕብረት ኣብ ዘውጽኦ መግለጺ፣ ፕሬዚደንት ቱኒዝያ ቀይስ ሰይድ ኣብታ ሃገር ዝርከቡ ጸለምቲ ኣፍሪቃውያን ዓሌትና ክብርዙ ዝመጹ ብምባል ዝሃቦ መደረ ቁጥዐ ከም ዝተሰምዖን ይቕሬታ ክሓተሉን ገሊጹ። እቲ ፕሬዚደንት ናይ መንበሪ ፍቓድ ዘይብሎም ጸለምቲ ኣፍሪቃውያን ካብ ቱኒዝያ ክስጎጉ ትእዛዝ ኣመሓላሊፉ እዩ። ብመደረ ናይቲ ፕሬዚደንት ዝተቖጥዑ ዜጋታት እታ ሃገር ሰላማዊ ሰልፊ ክወጹ ቀንዮም እዮም። ተጣበቕቲ ሰብኣዊ መሰላት እታ ሃገር ብወገኖም፣ ኣብ ሃገራት ኤውሮጳ ኣብ እዋን ፕሬዚደንታዊ ምርጫ ዝካየድ ናይ መደናገሪ መደረታት ፕሬዚደንት ሰይድ ኣብ ሃገሮም ቱኒዝያ ክጥቀመሉ ምፍታኑ ከም ዘጓሃዮም፣ ህዝቢ እታ ሃገር ከኣ ብሓባር ክቃወሞን ጸዊዖም ኣለዉ። ሕብረት ኣፍሪቃ ኣብ መግለጺኡ፣ ዓሌትነት ምውጋድ ሓደ ካብ መሰረታዊ ዕላማታቱ ምዃኑ ብምዝኽኻር፣ ኣባል ሃገራት ንዝኾነ ኣፍሪቃዊ ብሓደ ዓይኒ ናይ ምርኣይ ግዴታ ከም ዘለወን፣ ስደተኛ ከኣ ካብ ዝኾነት ሃገር ይምጻእ ናይ ገዛእ ርእሱ ሰብኣዊ ክብርን ከም ዘለዎ ፕሬዚደንት ቀይስ ሰይድ ክግንዘብ ይግባእ ኢሉ። ቱኒዝያ ጸሊም ኣፍሪቃዊ መብቆል ዘለዎም ልዕሊ 21 ስደተኛታት ኣለውዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።